سلام كبرات تخطاتلتي كدمي حدا معلتي أبيلو أبناي حاونا أخليلو هابتي ميكال استزرقحت فيديو كاب مجمرتا سعمو داتا تخطاتي ليا أزيو بزوح طغامي زخونا نقرات دمارتي بلا نتا فيديو مسرعخو أوشتاي قلز متسني حسابات نيرو اسكي يتأكم دو يخوني لدما نابخاتكم قد سيبرو لغمو سعمو داتا تخطاتولني السنة مكتتال كمتي أقدمز تغسكو زا أبناي حاونا أخليلو هايدا مكان تتسعينا زلا فيديو بزعبا حادي أب كندا إدمنتن كتما زقات مناي صوتاوي عامز كمحجي أب CBC ناي كندا ناي زينا معكن تزرقي زنبرة بزعبو زملكتي حاونا أخليلو أزي تغامي زغونة معدا أزي تغامي إنجرازين زغونة تحستو زلو فيديو سريح لنا زلو نتا فيديو كنزولكوهم كان مجمرتا سعمو داتا تخطاتي ليا أزي تقامي زغوانا نتبتات كلاتنا كنفلتو زقبعنا حسابات اللو بتعمي كور زغوانا حسابات بزقات همي نحاونا ناخدي سلا تزقورو كلو نحورة السبنا زتكم عبر كتو تنس قنو يدالي نزا فيديو زي أمسرعوخو قن بوغانيون نالباش نزي حورة السبنا زي استوعلولو انكايتا كميزو الكو هيدت مس ناي حقي مسرح زتحاحاز قالات ريسيرش بمقبار ناب تقرينيا تورجيمه أنتي اللهمو اسكي بحاده خوينا نرعيو مبزحتو قزي نحنا سدتنيات كوينا نابزي زلنايو حاجات سلازمتانا تي زن ننبر لنا حاجات زغتلو او حقي تي فري تراينا نفلت مالتي أبتي عمكوت زلو فلتت ناي تحقي يبلنان نزم عسينا نقدر سلو زخونا يخون نجار مسجاتم حق زدليو يبيت فرد مهاد زدليو يبوليس زدليو نجار مسجاتم أنا تخينا زعبا تي حقي تايل تايك أيول نقدس مالتي طبعا جن تي مسارتاوي زخونا ناي حقي أمرات أبتن أمتلن زلنا حدثات كما يسرح تو حدث مسارتاوي زخونا أفلتو تهلونا تسبوين تي حقي ببهاجرو ببغتمو بعوراجو كفالالي يخدم جن حفشاوي زغنة فلتت دماء علو مالتي زي أب كتما إدمنتن كندا زقاتما بزعبات صوتاوي حامد زملتت قداي بمتحاز ببومي أربعة أب حقاوي مسرح تضمتي زغنة غالات كنثلتن خلنا زبولكون كالات يزي متسيزلوخو ببحادة كنكاتات لنينا سايتسنحو هراي مبارف اتا كدامي تيكال بإنجليزينيا allegation تبل كوينا نابتقرينيا كنت ترقوما خلنا دما بترتعر كتكسس كاللغا مالتيو جي allegation انتاي مالتيو نابزبل حساب اندحر دامتينا اتي ناتو مقلتي كمزي هابز سكرينون كربي بيزلوغو حادة سب جيغا وي زي حقاوي تقبار فتسيمو تباهلو زغرب ترعان كوينو جنا زي ترقا قلصيو لبزحتو جزي حادة ترعان نفلا ما جزي نهزبي زفلتلو درجة هيو جبزنتاينا نبزلنا allegation كنبلكلنا بزوح جزي زي هاب زيناتاتنا يزي معربا وعالم دحر داعتاتاتيلنا يغرب ويام تقوم لهم زعازيا مخنياتو حقاوي تقال سلازخونت سلازي حادة سب بحادة قبن فتسيمو تباهيبيون دحر داع تترتيرو لتي قبن وعلو كخون يخيل زي وعلون كخون يخيل جينا زي ترقا قد سنقر ايكونن جن بترتعرى يخصص مالتي جي حدا سب بترتعرى تخصيصو مالت لتقبن ويلو زبل حرادا حب أمرنا كله هاي جبان زخوانا سب نزخوانا غال سب بزتفر على مخنيات كخصو يخيلي عمود داتا اتي بيت فرديو نتي نجر ويلو دي ايوه علون عمود داتا زو سنسون يحرنا كمبرينا سلازي اندحر دا عاب زيناتات ها ويب سايتات بستفر على ناي مرافو بزهان اتي
ተኸሲሱሉ ዘሎ ነገር ገና ኣብ ኣሊጌሽን እንድሕር ደኣ ኮይኑ ዘሎ ነቲ ሰብ ነቲ ተግባር ከም ዝወዓሎ ጌርና ክንሓስብን ክንዛረብን ኣይግባእን። ምክንያቱ ገና ኣብ ጥርጣረ እዩ ዘሎ ማለት እዩ። ሕጂ ኣብዚ ናትና ሕብረተሰብ እዚ ዓብይ ፀገም እዩ። ብፍላይ ድማ እቲ ተኸሳሲ ሓበሻ ምስ ዝኸውን እሞ ድማ ኣብ ዜና ምስ ዝመጽእ ወይ ብዛዕባ እቲ ጉዳይ ምስ ንፈልጥ ልክዕ ከም ዝገበሮ ከም ዝወዓሎ ጌርና ኢና ንዛረብ ወይ ድማ ከም ጌርና ኣብ ኣእምሮና ንድምድሞ እሞ ምስ ካልእ ሰብ ክንዛረበሉ ከለና ወይ ኣብ ዩቲዩብ ክንዛረበሉ ከለና ኣብ ማሕበራዊ ሚድያ ክንዛረበ ከለና ልክዕ ነቲ ገብን ከም ዝገበሮን ከም ዝወዓሎን ጌርና ኢና ንዛረብ ማለት እዩ። እዚ ሕጂ ኣዝዩ ዓብይ ጋይም እቶም ሕብረተሰብ እውን ሓሳይ እዩ ማለት እዩ። ሓደ ነቲ ተኸሲሱ ዘሎ ሰብ ከምኡ ኢልና ብምዝራብና ጥራይ ከነሕድረሉ ንኽእል ስነ ኣእምራዊ ማህሰይቲ ከቢድ እዩ ማለት እዩ። እዚ ክኸውን ኣይግባኦን። እዚ ነገር እዚ ክንፈልጦ ይግባአና። እንድሕር ደኣ እቲ ክሲ ገና ኣብ ኣሊጌሽን ሃልዩ እቲ ጉዳይ ኣይተረጋገፀን ዝኾነ ሰብ ንኻልእ ሰብ ኣልዕል ኣቢሉ ከምዚ ገይርኒ ወይ ከምዚ ገይሩ ኢሉ ክኸሶ ይኽእል እዩ። ስለዚ ክሳብ ኣሊጌሽን ዝኾነ ከም ውዱእ ነገር ጌርና ክንሓስቦም ክንዛረበሉን ኣይግባእን። መብዛሕትኡ ግዜ እቲ ጉዳይ ክሲ ኣብ ኣሊጌሽን እንድሕር ደኣ ሃልዩ ኣብቲ ናይ ኣሊጌሽን ደረጃ እንድሕር ደኣ ሃልዩ ኣብ መጋእታዊ ደረጃ እዩ ዘሎ ገና መረጋገፂ ዘይተረኸበሉ ሓሳብ እዩ። ግን ከዓ ኣብ ጋዜጣታት ኣብ ዩቲዩብ ቻነላት ኣብ መራኸቢ ብዙሃን ኣብ ማዕከናት ዜና ከጋዋሕ ይኽእል እዩ ማለት እዩ። ተኽእሎታት ኣሎ ወይ እውን ጠበቓታት ካብቲ ሕጋዊ መስርሕ ኣብ ዝዛረብሉ ግዜ ብጥርጣረ ንሓደ ሰብ ክኸስዎ ይኽእሉ እዮም። ብፍላይ ድማ ናይዚ ጽልዋ ዝኸፍአ ዝኸውን እቲ ጥርጡር ምስ ስሙ ወይ ምስ ስእሉ ኣብ መራኸቢ ብዙሃን ምስ ዝመጽእ ዳርጋ ኩሉ ሰብ ረኣይ ወይ ከዓ ነቲ ነገር ከም ዝወዓሎ ገይሩ ኣብ ኣእምሮ ይወስዶ እሞ ነቲ ሰብ ብሕማቕ ክሪኦ ይጅምር ወይ ድማ ከምዚ ናይ ሓበሻ ተኮይና ከዓ ካብቲ ሰብ ክርሕቕ ይጅምር ወይ ነቲ ሰብ ክሓምዮ ይጅምር። ስለዚ ገና እቲ ሰብ ገበነኛ ድዩ ኣይኮነን ከይተረጋገፀ ከሎ ጥራይ እቲ ሰብ ብዙሕ ተነፅሎን ብዙሕ ማሰይትን ይወርዶ ማለት እዩ። እዚ ድሕርና እውን ክሪአና ናቱ ርእሱ ዝኸኣለ ሳዕለና ኣለዎ ነቲ ከምኡ ዝገብር ሰብ ግን እዚ ነገር እዚ እንድሕር ደኣ ተረዲእና እቲ ሰብ ተቐዳዲምና ከይንኸስዎ ይጠቅም እዩ ዝብል ሓሳብ ዝገልጾ ዘለኹ። ስለዚ እቲ ቀንዲ ሓሳብ እንታይ እዩ? ኣብ ማዕከናት ዜና ሓበሬታ ኣብ ንረኽበሉ ግዜ እቲ ክሲ ኣብ ኣሊጌሽን እንድሕር ደኣ ሃልዩ ኣብ ጥርጣረ እዩ ዘሎ ማለት እዩ። ገና ተረጋገፀ ነገር የለን። ስለዚ ናይ ኣሊጌሽን እዚኣ ትመስል ኮይና ናብታ ቀፂላ ዘላ ካልኣይቲ ቃል ከሰጋግረኩም እየ። ኣብዛ ካልኣይቲ ቃል ድማ እቲ ኣኪዜሽን ዝብል ኮይኑ ብእንግሊዝኛ ብትግርኛ ድማ ወግዓዊ ክሲ ክንብሎ ንኽእል። ስለዚ እቲ ጉዳይ ኣብዚ ደረጃ እዚ እንድሕር ደኣ በፂሑ ካብ ማዕከናት ዜና ሓሊፉ ካብ ናይ ሰባት ዝተፈላለየ ዘይተረጋገፀ ሓበሬታታት ሓሊፉ ብወግዒ እቲ ክሲ ኣብ ቤት ፍርዲ ቀሪቡ ኣሎ ማለት እዩ። ስለዚ ኣብዚ ሰዓት እዚ እቲ ሰብ ኣኪውዝድ ይበሃል፣ እቲ መስርሕ ድማ ኣኪዜሽን ይበሃል ማለት እዩ። ስለዚ ኣኪዜሽን ዝያዳ ቀጥታዊ እዩ። ኣብ ልዕሊ ሓደ ሰብ ዝቐርብ ወግዓዊ ናይ ገበን ክሲ ወይ ንጹር ናይ ገበን ጥርዓን ማለት እዩ። ስለዚ ሓደ ሰብ እንድሕር ደኣ ኣኪውዝድ እዩ ኮይኑሎ ኢልና ገና ኣብዚ እውን እቲ ገበን ፈፂምዎ ድዩ ኣይፈፀሞን ኣይተፈለጠን። ግን ነቲ ክሱ ዝምልከት ብወግዓዊ መገዲ ብወረቐት መገዲ ወረቐት ናይ ክሲ ናብ ቤት ፍርዲ ኣትይሎ ማለት እዩ። እዚ ካብ ኣኪዜሽን ቁሩብ ትርር ካብ ኣሊጌሽን ቁሩብ ትርር ዝበለ እዩ። ምክንያቱ እቲ ዝኸሶ ዘሎ ሰብ ሪስክ ወሲድ እዩ ዝኸሶ። ምክንያቱ እንድሕር ደኣ ነቲ ገበን ዘይውዒልዎ ነቲ ኸሳሲ እውን ዝመፆ ሳዕቤናት ክህሉ ስለ ዝኽእል ስለዚ ኣብዚ ሰዓት እዚ እቲ ከሳሲ ጭብጢ ሃለዎ ጭብጢ እዩ ዝብሎ ሒዙ ማለት እዩ ኢዮብ ክሱ ናብ ቤት ፍርዲ ዘረክብ። ስለዚ ኣብዚ ሰዓት እዚ እቲ ተኸሲሱ ዘሎ ሰብ ኣኪውዝድ ኮይኑሎ ማለት እዩ።
ስለዚ ኣብዚ ሰዓት እዚ እቲ ተኸሳሲ ኦሬዲ ገበናዊ መዝገብ ተኸፊትሉ ኣሎ ማለት እዩ ከምኡውን ፖሊስ ኣብቲ ነገር ኢንቮልቭድ ይኾኑ ከምኡውን እቲ ዓቃቢ ሕጊ ነቲ ሰብ ብወግዒ ብሕጋዊ መገዲ ብገበን ይኸስሶ ማለት እዩ ስለዚ ኣብዚ ደረጃ እዚ እንድሕር ደኣ በፂሑ እቲ ጉዳይ ቁሩብ ሲሪየስ ኮይኑሎ ማለት እዩ ሓደ ነገር ሕጂውን ክንርድኦ ዘለና ግን እዚ ሰብ እዚ ተኸሲሱ ማለት ብሕጋዊ መገዲ ክሲ ተመስፊትሉ ማለት ነቲ ገበን ውዒልዎ እዩ ማለት ኣይኮነን እዚኦም ክትርዳእና ኣለኻ ክሳብ ሕጂ ዝኾነ ይኹን ዝተጻረየ ነገር የለን እቲ ሰብ ከም ገበነኛ ጌርና ኣብ ስእሊ ኣብ ኣእምሮና ክንስእሎ የብልናን ዋላ ክሳዕ ቤት ፍርዲ ይብጻሕ ዋላ ክሲ ተመስሪትሉ ናብ ቤት ፍርዲ የፊድ ገና እቲ ናይ መወዳእታ ውሳኔ በቲ ዳኛ ናይ ቤት ፍርዲ ክሳዕ ዘይተወሰነ ነዚ ሰብ እዚ ከም ገበነኛ ጌርና ክንሪኦ ግቡእ ኣይኮነን ከም ገበነኛ ጌርና ክንዛረበሉ ድማ ግቡእ ኣይኮነን ካብዚ ቀፂሉ እቲ ጉዳይ ብቆፀራ ቤት ፍርዲ ንኽረአ እዩ ዝመሓላለፍ ማለት እዩ ብዚ ተሓሓዝ ድማ እታ ሳልሰይቲ ቃል ክንሪኣ ኢና ንሳ እውን ኣዝያ ጠቓሚት እያ እዛ ሳልሰይቲ ቃል ድማ ኮንቪክሽን ወይ ብትግርኛ ገበነኛ ክንብላ ንኽእል ወይ ድማ ገበነኛ ዲ ገበነኛ ኣይኮነን ዝረጋገፅሉ ደረጃ ማለት እዩ እጂ እንተላልና መጀመርታ እቲ ጉዳይ አሊጌሽን እዩ ነይሩ ተባህለ ጥራይ ነይሩ ማለት እዩ ከምዚ ብተርጣለ ጥራይ ነይሩ ማለት ኣብ ካልኣይ ደረጃ ወግዓዊ ዝኾነ ብፅሑፍ ናብ ቤት ፍርዲ ክሲ ምስ ኣተወ ሰብ ክሲ ይምስረተሉ አኪዜሽን ንብሎ ማለት እዩ ወግዕ ድማ በቲ ዓቃቢ ሕጊ ይኽሰስ ማለት ኣብዚ ሳልሳይ ደረጃ እቲ ናይ ፍርዲ መስርሕ ምስ ተወድአ ዝኾነሉ ነገር እዩ ንኣብነት እቲ ዳኛ ወይ ድማ እቶም ፈረቲ ወይ ጉጅለ ፈረቲ ጁሪ ዝበሃሉ ብእንግሊዘኛ ነቲ ተኸሳሲ በቲ ዝረኸብዎ ጭብጥታት በቲ ዝቐረበሉ ክሲ ገበነኛ ኮይኑ እንድሕር ደኣ ረኺቦሞ ካብዚ ሰዓት እዚ ንንየው እቲ ሰብ ገበነኛ ይኸውን ማለት እዩ ወይ ድማ ኮንቪክትድ ይኸውን ማለት እዩ ናልባሽ እቲ ዝተመስረተሉ ክሲ እኹል መረጋገፂ ተዘይቀሪቡ ወይ እውን ናይ ሓሶት ክሲ ምዃኑ እንድሕር ደኣ እቲ ዳኛ ወይ እቶም ጉጅለ ፈረቲ ኣሚኖምሉ ድማ እቲ ክሲ ይንፀግ እቲ ሰብ ድማ ነፃ ይበሃል ማለት እዩ ስለዚ እቲ መስርሕ ናይ ፍርዲ እዩ ነቲ ሰብ ኣብ መወዳእታ እቲ ዝተኸሰሰሉ ምኽንያት ገበነኛ ድዩ ኣይኮነን ዝውስን ማለት እዩ ክሳዕ እዚ ውሳኔ እዚ ዘይተበፅሐ እቲ ሰብ ገበነኛ እዩ ክንብሎ ቅቡል ኣይኮነን ወይ ድማ ናፃ እውን ክንብሎ ኣይንኽእልን ኢና እቲ አሊጌሽን ዝቐረበሉ ግዜ ጠርጦር ጥራይ ዘሎ ማለት ናይ ገበን ጠርጦር እዩ ዘሎ ድሕሪ ድማ ኣኪዩዝድ ኣብ ዝኾነሉ ከዓኒ ተኸሲሱ ተጠርጢሩ ተኸሲሱ ብወግዒ ናብ ቤት ፍርዲ ቀሪቡሎ ማለት ቤት ፍርዲ ናቱ ውሳኔ ምስ ሃበ ኢና ሕጂ ነቲ ሰብ ወይ ገበነኛ እዩ ነቲ ነገር ውዒልዎ እዩ ወይ ድማ ናፃ እዩ ኣይወዓሎን ክንብል ንኽእል ማለት እዩ ቅድሚኡ ዝዘረብ ዘበለ ኩሉ ዘረባ ግን ቤላ ቤሎ ጥራይ እዩ ዝኸውን እምበር ሓቅነት የብሉን እንተኾነ በዚ ዘለናዮ ግዜ ናይ መራኸቢ ብዙሃን ምዕባለ ኣዝዩ ተወንጪፍሉ ኣብ ዘሎ ግዜ ሓበሬታ ኣብ ውሽጢ ውሕድ ደቃይቕ ካብን ናብን ስለ ዝላባዕ ሓንሳእ ንዝተዘረበ ክትመልሶ እውን ዝከኣል ኣይኮነን ብፍላይ ድማ ኣብዚ ናትና ሕብረተሰብ ብፍላይ ከምዚ ተነቃፊ ዝኾነ ፆታዊ ዓመፅ ዝኣመሰለ ወይ ካልእ ዓይነት ኣዝዩ ፅዩፍ ዝኾነ ወይ እውን ከቢድ ዝኾነ ገበናት ኣብ ዝስማዓሉ ግዜ ተቓላጢፍና ነቲ ሰብ በቃ ልክዕ ከም ዝወዓሎም ከም ዝገበሮም ጌርና ናይ ምሕሳብ ዝምባሌ እዩ ዘለና ማለት እዩ እዚ ከዓኒ ኣዝዩ ሕማቕ ነገር እዩ ኣዝዩ ሃሳይ ነገር እዩ ከምቲ ሓውና ኣፍሊሉ ኣብቲ ቪድዮ ገሊፅዎ ዘሎ እዚ ነገር እዚ ኣባይ በፂሑ እንተዝኸውን ከ ኢልና ክንሓስብ ይግባአና ማለት እዩ ምክንያቱ ንሕና እውን ዝፍለጥ ነገር የለን ኣብ መጻኢ ከምኡ ከጋጥመና ይኽእል ይኸውን ሓደ ሰብ እውን ኣልዕላ ቢሉ ክኸሰና ይኽእል ይኸውን ብጥርጣረ ማለት እዩ ስለዚ ከምኡ እንተዘጋጥመና ከመይ ምተሰማዓና ኢልና ነፍስና ኣብቲ ጉዳይ የእቲና እቲ ሰብ ከዓ ብተመሳሳሊ መገዲ ክንሓልየሉ ይግባእ እምበር
ኣብ ፈቆዶ ዩቲዩብ ኣብ ፈቆዶ ቲክቶክ መዛረቢ ወይ መውዓሊ ክንገብሮ እዚ ብጣዕሚ ሕልናዊ ገበን እዩ። ከምኡውን እቶም ኣብ መወዳእታ ክተቕስየ ከምኡውን ነቶም ብወግዒ ኣብ ዩቲዩብ ወፂኦም ገና እቲ ሰብ ገበነኛ ምዃኑ ከይተረጋገፀ ከሎ ዝዛረቡ ሰባት እውን ተመሊሱ ሕጊ ክሓቶም ተኽእሎታት ኣሎ። ካብዛ ቀፂለ ነታ ራብዓይቲ ቃል ካቕርበልኩም እየ። እዛ ራብዓይቲ ቃል ዲፋሜሽን ትብል ኮይና ኣብዚ ምዕራባዊ ዓለም ኣዝያ ዝውትርቲ እያ። ናብ ትግርኛ ክንትርጉማ ከለና ድማ ስም ምጥፋእ ወይ ስም ናይ ሰብ ክኸውን ይኽእል፣ ስም ናይ ትካል ክኸውን ይኽእል። ስም ምጥፋእ ተባሂላ ክትርጎም ትኽእል። ተምቲ ኣብቲ መግለፂ ዘሎ ስም ምጥፋእ ወይ ዲፋሜሽን ማለት ኣብ ልዕሊ ሓደ ሰብ ሓሶት ዝኾነ ሓበሬታ ብምዝርጋሕ ንኽብርን መንነትን እቲ ሰብ ጉድኣት ከም ዝበፅሖ ምግባር ማለት እዩ። ብዓይኒ ሕጊ እዚ ተግባር እዚ ከም ሲቪላዊ በደል ይውሰድ። እዚ ማለት ድማ እቲ ጉድኣት ዝበፅሖ ሰብ ካሕሳ ንምሕታት ክኸስስ ይኽእል እዩ እቲ ዝብል እቲ መግለፂ እዩ። ሕጂ ምዚ ሓልዒልናዮ ዘለና ጉዳይ እቲ ሰብ ኣብ ቤት ፍርዲ ቀሪቡ ክሳዕ ገበነኛ ምዃኑ ዘይተረጋገፀን ዘይተዓወጀን ናይቲ ሰብ ሽም ብምጥቃስ ወይ ናይቲ ሰብ ስእሊ ብምልጣፍ ኣብ ዝተፈላለየ ናይ ሶሻል ሜድያ መራኸቢታት ከምዚ ተፈፂሙ ከምዚ ተገይሩ ኢልካ ምቕራብ ብመሰረት ዝረኣናዮ መግለፂ ብሕጊ እውን ዝሕትት እዩ። እቲ ሰብ እውን ክኸሰካ ይኽእል እዩ ማለት እዩ። ከሲሱ እውን ከረኻኽበልካ ይኽእል እዩ። ኣብ ዘይተደለየ ክሳራታት እውን ክትኣቱ ዝከኣል እዩ ማለት እዩ። ስለዚ እዚ ዲፋሜሽን ዝበሃል ነገር ብዙሕ ኣብዚ ናትና ማሕበረሰብ ፍሉጥ ኣይኮነን። ኣብዚ ምዕራባዊ ማሕበረሰብ ግን ብፍላይ ኣብቲ ናይ ሕጊ መስራሓት ብዙሓት ሰባት በዚ ነገር እዚ ካሰሲኦም ሓደ ግዜ እውን ሰምዑ ንኾይና ኣብዞም ሴሌብሪቲስ ወይ ፍሉጣት ሰባት ፖለቲከኛት ወዘተ በዚ ነገር እዚ ንኻልኦት ሰባት ክኸሱ ናይ ሚልዮናት ካሕሳውን ከቕበሉ ከለዉ ኢና ኣለና ማለት እዩ። ስለዚ ብሰንኪ ውሕዳት ቃላት ተዛረብናዮ ወይ እውን ዝለጠፍናዮ ፅሑፍ ኮነ ስእሊ ኣብ ዘይተደልየ ሓደጋ ንህይወትና ከነእትዋ ንኽእል ኢና ማለት እዩ በቲ ሕጋዊ መስርሕ። በዚ ምኽንያት ድማ ዝኾነ ይኹን ከምዝታት ክርከብ ከሎ ኣብ ዜና ስለ ዝመፅእ ጥራይ ሓቂ ኢልና ከነጋውሖ ኣይግባእን። ምክንያቱ ንዓና ኣብ ዘይተደለየ መዋተር ከእትወና ስለ ዝኽእል። ምክንያቱ እቶም ዓበይቲ ናይ ዜና ማዕከናት እንታይ ይገብርሎ ይፈልጡ እዮም። እቲ ዝጥቀሙሉ ቃላት ድማ ኣዝዩ ንጹር እዩ ማለት እዩ። ንኣብነት ሓደ ሰብ ክሳብ ቤት ፍርዲ ዘይወሰነሉ ገበነኛ ምዃኑ ሃለጅድሊ ተኸሲሱ ኣሎ ወይ ድማ ኣኪዩዝድ ኮይኑሎ ኢሎም እቲ ዝጥቀሙሉ ቃላት ካብ ክሲ ከም ዘድሕኖም ጌሮም ተጠንቂቖም እዮም ዝጥቀሙ። ምክንያቱ ብገንዘብ እውን ብዙሕ ገንዘብ ዘለዎም ዓበይቲ ትካላት ስለ ዝኾኑ ርእሶም ዝኸኣሉ ናታቶም ጠበቓታትን ናይ ሕጊ ኣማኽርትን ዘለዎም እዮም። እቲ ውልቀ ሰብ ዝኾነ ግን ብዙሕ ናይ ሕጊ ኣፍለጦም ዘይብሉ ክኸውን ይኽእል እዩ። ኣብ ከምዚ ዓይነት ናይ ሕጊ ናይ ዲፋሜሽን ምክሳስ ተኣትዩ እውን ኣብ ዘይተደለየ ክሳራታት ክወድቕ ስለ ዝኽእል ስለዚ እዚ ዲፋሜሽን ዝበሃል ነገር ኣዝና ርዳእት ክንከውን ይግባእ ማለት እዩ። ብምቕጻል ዝገለ ዝብሎ ለበዋ ከይህልወኒ ኣብ መወዳእታ ናብኣ ተስክረኩም እየ። ንሳይ ፅምዑ። ኣብ መወዳእታ ዘቕርቦ ለበዋ እዩ ክኸውን እቲ ቀዳማይ ተባህለ ኢልና ከይረጋገፅና ዘረባ ኣይነቀባብል። እዚ እንታይ ማለት እዩ? እቲ ነገር ኣብ ሓደ ፍሉጥ ማዕከን ዜና እውን መፂ ክኸውን ይኽእል እዩ። ንኣብነት ኣብ ቢቢሲ ከምዚ ናይ ካናዳ ዘብዓናዮ ኣብ ሲቢሲ ኣብ ሲኤንኤን ኣብዘን ዓበይቲ ዝበሃላ ማዕከናት ዜና እውን እኳ እንተመፀ ግን ኣብኡ መፂ ማለት እቲ ገበን ተፈፂሙ ማለት ኣይኮነን፣ ወይ ኣብኡ መፂ ማለት ሓደ ነገር ሓቂ ማለት ኣይኮነን። ምክንያቱ እቶም ዜና ዘምፅኡ ትካላት ስርሖም እዩ ከመይ ገይሮም ከም ዘቕርቦ ይፈልጡ እዮም። ስለዚ ኣብኡ ስእሊ ርኢና ወይ ኣብኡ ሽም ርኢና ወይ ኣብኡ ዝኾነ ይኹን ሓበሬታ ርኢና ማለት እቲ ነገር ከም ሓደ ውዱእ ጌርና ክንወስዶ ኣይግባእን።
ስለዚ ካብ ከምዚ ዓይነት ተግባራት ክንቆጠብ ይግባአና ነቲ ነገር ከም ውዱእ ወሲድና ሽም ሰብ ካብ ምጽላም ኣብ ሰብ ዘይተደለየ ትጽዕኖታት ካብ ምሕዳር ክንቆጠብ ይግባአና እቲ ካልኣይ ድማ ንጸለመ ኣይንተሃወኽ እንታይ ማለት እዚ መብዛሕትኡ ግዜ ናይ ሰብ ባህሪ ነቲ ኣሉታዊ ዝኾነ ነገር ቀልጢፉ ናይ ምእማን ባህሪ ኣለዎ ነቲ ኣወንታዊ ዝኾነ ነገር ድማ ደንጊዩ እዩ ዝኣምን ማለት እጂ ሓደ ኣሉታዊ ነገር ምስ ንርኢ ንኣብነት ከምዚ ንገጾ ዘለና ኣብነት ናይ ጾታዊ ዓመፅ ክኸውን ይኽእል ወይ ካልእ ክኸውን ይኽእል ተቐዳዲምና እቲ ሰብ ውዒልዎ ክንብል ግቡእ ኣይኮነን ድሕሪ ዳኣ ኸም ኢልና ነጸልሙ ኢና ዘለና ማለት ገና እቲ ጉዳዩ ከይተፈለጠ ከይተወድአ ከይተረጋገፀ ከሎ ንሕና ቀዲምና ግን ነጸልሞ ኣለና እዚ ሕጂ ዓቢ ሕሊናዊ ማሕሰይቲ ከውርድ ይኽእል እዩ ኣብቶም ጸለመ ዝወርዶም ዘሎ ሰባት ከምኡውን ድሕሪ ዳኣ ኣብዛ ሳልሲተ ገጽ ድሕሪ ዳኣ ናይ ዩቲዩብ ተጠቀምቲ ወይ ናይ ዩቲዩብ ቻነላት ወነንቲ ወይ ካልእ ናይ ሶሻል ሚድያ ወነንቲ ፀለውቲ ሰባት እንድሕር ኮይና ሞ ድማ ኣብ ሓደ ማዕከን ዜና ወፂኢልና እንድሕር ዳኣ ከየፃረና ጭቡጥ ዝኾነ ነገር ከይሓዝና ወይ ናይ ቤት ፍርዲ ናይ መወዳእታ ውሳኔ ከይሰማዕና እንድሕር ዳኣ ነቲ ነገር ኣብ ሶሻል ሚድያ ኣቕሪብናዮ ኣብ ልዕሊና እውን ናይ ዲፋሜሽን ክሲ ወይ ናይ ስም ምትፍፋዕ ክሲ ክምስረት ይኽእል እዩ ማለት እዩ ስለዚ ከምዚ ዓይነት ክሲ እንድሕር ተመስሪቱ ሓቅነቱ እንድሕር ተረጋጊፁ ኸዓኒ ብፍላይ ኣብ ገለ ሃገራት ሰፍ ዘይብል ናይ ገንዘብ መቕፃዕቲ ስለ ዘኸትል ህይወትና ኣብ ሓደጋ ከይነእትዋ ካብ ከምዝታት ምዝራብ እንተተቆጠብና እዩ ዝሓሸ ኣነ ብወገነይ ናተይ ርእይቶ እንታይ እዩ ከምዚ ኣሉታዊ ዝኾነ ነገራት ክትጽበይ ኣለካ ግዜ ክትወስድ ኣለካ ቅድሚ ኣብ ዩቲዩብ ይኹን ናብ ካልእ ማሕበራዊ መራኸቢታት ከተቕርቦ ምፍታንካ ማለት እዩ ተዘይ ኮይኑ ገዛ ርስኻ እውን ሓደጋ ከተእቱ ትኽእል ኢኻ ካብኡ ሓሊፍና እውን ከም ሰብ ኩላትና ደቂ ሰባት ድኹማት ኢና ነጋገ ኢና ጌጋታት ንገብር ኢና ስለዚ ሓደ ሰብ ተጋጊ ማለት ብቢሉ ክሳዕ ዝጥፍእ ክሳዕ ሕልኑ ዘዕርብ ክንቀባበለሉን ክንወቕሶን እዚ እውን ሕልናዊ ስራሕ ኣይኮነን ማለት እዩ ሰብ ይጋገይ ተቐንዲ መለለይ ናይ ወዲ ሰብ ጌገኛ ምዃን እዩ ማለት ኩሉ ሰብ ከዓኒ ይዕበይ ናስ ይጋገይ ኣብ ህይወቱ ዘይጋገ ሰብ የለን ግን ገለገለ ጌጋታት ምስቲ ሕዲ ዘሎ ናይቲ ሃገር ናይቲ ከባቢ ኣዝዮም ተነቀፍቲ ኣብ ማስ ሜድያ ብቐሊሉ ኣተኩሮ ዝረኽቡ ክኾኑ ይኽእሉ ማለት እዩ ሕጂ ኣብዚ ግን ብርግጽ እቲ ገበን ዝገበረ ሰብ እንድሕር ዳኣ ደበነኛ ምዃኑ ብቤት ፍርዲ ተነጊሩ ብቤት ፍርዲ መሰረት እቲ ዝግብኦ ማቕፃዕቲ ይወሃቦ እዩ ማለት እዩ ስለዚ ነቲ ሰብ እሱ እዩ ከኣኽሎ ዝግብኦ እቶም ንሕና ናይ ማሕበራዊ መራኸቢ ነጠፍቲ ወይ እቶም ኢንፍሉዌንሻል ሰባት ግን ናልዋሽ ነቲ ሕብረተሰብ ንምንቃሕ ከምዚ ዓይነት ነገር ከይድገም ብምልሕሳብ ብውሕልል መገዲ ኢና ከነቕርቦ ዝግባአና እምበር እናተቐባበልካ ሞ ድማ ገና ከይረጋገፅካ ከምዚ ተገይሩ ምባል ኣብ ህይወት ናይቲ ሰብን ኣብ ህይወት ቤተሰቡ ደቁ ክኾኑ ይኽእሉ ወይ ሰበይቱ ኣዝማዱ ወለዱ ደቂ ዓዲ ወዘተ እንፈትሮ ኣሉታዊ ፀቕጢ ይበዝሕ ማለት እዩ እዚ ሕልናዊ ስራሕ ኣይኮነን ካብ ከምዝታት ነገራት ክንልብምን ብፍላይ ድማ ንሕና ከም ሕብረተሰብ ምስቲ ዘለና ዋሕድን ኣብ ከምዝታት እንተዘይለቢብና ኣዝዩ ሓደገኛ ነገር እዩ ማለት እዩ ስለዚ ኣብ ቀጻሊ ነዚ ነገር እዚ ክንልብመሉ ይግባአና ሓውና ኣኽሊሉ ብሉፅ መገዲ ገይሩ ውሕሉል ቃላት ገይሩ ነዚ ሓሳብ እዚ ኣብቲ ናቱ ቻነል ኣቕሪቦ ኣሎ ኣብኡ ኸይድኩም ሙሉእ ናይቲ ቪድዮ ትሕዝቶ ክትከታተልዎ ካብኡ ድማ ብዙሕ ቁም ነገር ክትረኽቡ ናተይ ለበዋ እዩ ክሳዕ መወዳእታ ስለ ዝተኸታተልኩምኒ ኣዝየ እናመስገንኩ ከምዚ ዓይነት መደባት ኣብ ቀጻሊ ስለ ነቕርብ ኣብ ዝተፈላለየ ኣርእስቲ ዘተኮረ መደባት ስለ ነቕርብ እቶም ናብዚ ቻነል እዚ ሳብስክራይብ ዘይገበርኩም ሳብስክራይብ ክትገብሩ ብሕትና ይሕተኩም እቶም ብሮ ሳብስክራይብ ዝገበርኩም ድማ ላይክ ሼር ብምግባር ነዚ ቻነል እዚ ከተታብዑ ንዓኻትኩምን ብትሕትና ይሕትት ኣብ ካልእ መዓልቲ ብኻልእ ትሕዝቶ ክሳዕ ንራኸብ ኣብ ዘለናዮ ሰላም